ኣብ መጀመርታ መዓልቲ ናይ ትምህርቱ እቲ ንእሽተይ ሰናይ ናይ መምህር ክዳን እንዳጎተተ፣ "መምህር፣ መን እያ በቲ ኮፍ ኢላ ዘላ?" ኢዱ ናብታ ምጭውቲ መሰትኦ ትኾን ጓል እንዳመልከተ ምስ ሓተተ፣ መምህር እንዳሰሓቐት፣ "እንድዒ ኣይፈለጥኩን፣ ኬድካ እንዶ መን ኢኺ ኢልካ ሰላም በላ" ምስ በለቶ፣ ቀስ እንዳበለ ናብታ ምጭውቲ ጓል ድሕሪ ምኻድ ኣብ ጥቓኣ በጽሐ እሞ ንሰላምታ ኢዱ ኣወዛወዘላ። ንሳ እውን ብግዲኣ ሰላም እንዳበለት ኣጸፊታ የማናይ ኢዳ ብምውዝዋዝ መለሰትሉ። ሽዑ ነንሕዶም ፍሽኽ ተባሃሉ እሞ ኮፍ መባሃልቲ እውን ስለ ዘይነበራ ምስኣ ኮፍ በለ። በቃ ካብታ መዓልቲ ንኔው ኣዝዮም ዝፋተው ትኽ ትንፋስ መሓዙት ኮኑ። 15 ዓመታት ምስ ሓለፉ እውን ከምታ ዘለዋ ኣብ ስጡም ምሕዝነት ዝነበሩ። ከም ቀደሞም ይራኸቡ፣ ይስሕቑ፣ ይጻወቱ፣ ዝረኣዮም ሰባት ይቀንኣሎም፣ ብዛዕባኦም ይዛረቡ። ዋላ ምስኦም መሓዙት ክኾኑ እንተደለዩ መን ዕድል ክህቦም? ኣብ ዝራኸብሉ ዓለም ዝጨበጡ ኮይኑ ስለ ዝስምዖም ዋላ ሓደ ነገር እጥጥ ኣይብሎምን እዩ። ምስ ዝተፈላለዩ ከዓ ክሳዕ መሊሶም ዝራኸቡ ብናፍቆት ይቕለዉ። ሰሓቖም፣ ጸወታኦም፣ ኮታስ ኩሉ ነገሮም ተባሃጊ እዩ። ዝኾነ የጋጥም ብዘየገድስ ኣብ መንጎኦም ምትሕብባእ ዝበሃል ነገር የለን። ንመጀመርታ እዋን ከይተፈለጣ ፔሪድ ክመጻ ከሎ ከማን እንዳጎየየት ናብኣ ዝኸደት። ንሱ እንተኾነ ንሳ ብጀካ ሓደ ነገር ነጣብ ትኹን ሚስጥር ዝበሃል ኣይተሓባብኡን እዮም። ኮይኑ ግና ኣብ ውሽጦም ዝተቐብረ ቀስ እንዳበለ ዝማዕበለ ድጉል ናይ ፍቕሪ ስምዒት ከም ዘሎ ደፊሩ ክውጽእ ዝኽእል ሓደ ካብ ክልቲኦም ኣይተረኽበን። ብውሽጦም ሒዞም ካብ ምሕማስ ሓሊፎም ሓዲኦም ምስ ኣንጻር ጾታ ብገለ ምኽንያት ምስ ዝረኣዩ ካብ ምሕራቕን ምቕናእን ስጉምቲ ክወስዱ ኣይከኣሉን። ክልቲኦም ነቲ ሱር ዝሰደደ ፍቕሪ ከየስተንፍስዎ ብሕፍረት ዝኣክልን ምናልባት ከኣ ነቲ ኣዝዩ ጽኑዕ ምሕዝነት ከይከስርዎ ስለ ዝፈርሁ ነቲ ሓቀኛ ስምዒቶም ቀቢሮም ክጓዓዙ ዝመረጹ። ኣብ ዝኾነ ቦታ ኮፍ ኢሎም ብዛዕባ ዝኾነ ነገር ንሰዓታት ከዕልሉ ኣይጽገሙን። ብዛዕባ ፍቕሮም ግና ዘይሕሰብ እዩ። ሰናይ ጊታሩ ብምሓዝ ሓደ ሓደ ደርፍታት እንዳደረፈ ብዛዕባ ኣብ ሙዚቃ ዘለዎ ተገዳስነት ድሌት ንመጻኢ ንፉዕ ደራፋይ ክኾን ከም ዝደሊ በቲ ጥዑም ድምጹ ኣሰንዩ እንዳደረፈ ወትሩ ከም ዘዕልላ እዩ። ንሳ ብወገና ብዛዕባ ሕልምታታ፣ ብዛዕባ ዝወዓለቶ ከምኡውን ትምርዓወላ መዓልቲ ኩሉ ግዜ ከም ዘዕለለቶ እያ። ብፍላይ ሰሚዕካ ኣለኻ ሰናይ ሓወይ፣ ኣብ መርዓይ ክዕድመካ እየ፣ ሕራይ ዶ? ቅድሚ ኩሉ ሰብ ተሰሪዕካ ኣብ ቅድሚት ደው ክትብል ኢኻ። ደጋጊማ ካብ ትዛረበን እቲ ቁጽሪ ሓደ እዩ። ንሱ ግና ነዚ ዘረባ ክሰምዕ ከሎ ማዕረ ክንደይ ልቡ ትሕሰ ባዕሉ ጥራሕ ዝፈልጥ። ኣብ ቅድሚት ከም መሓዛ ተገቲሩ ዓለም በይኑ ብኻልእ ክትውነን ዘይህወሓ ጥረ ጥራሕ ዘይኮነስ ክሓስቦ ዘጸግሞን ምሽ ተመልካታይ መርዓ ነውሓዋሩ ከም ዋልታ ኮይኑ ካብ ዝኾነ ነገር እንዳተኸላኸለ ምስኣ ዕምሪ ህይወቱ ክሕልፍ ይሕልሙ። ኣብቲ እኩብ ሰብ ሰበይቲ መርዓተይ እንዳበለ እሰለይ ከብላ እምበር መዳመቒ መርዓ ክኸውን ኣይደልን እዩ። ከምዚ እንዳበለ እንተዛረባ እውን ኣይምጸልአን፣ ግና ከመይ ኢሉ ካብ ኣፉ ደፊሩ ከውጽኣ? ንሳ ብወገና ኣብ ነፍሲ ወከፍ ብዛዕባ መርዓን ካልእ ወዲ ዘዕለለትሉ ግዜ ብውሽጣ ብጀካ ኣነ ካልእ ወዲ ኣይወስደክን እዩ፣ ከምዚ ዓይነት ዘረባ ደጊምኪ ከይትዛረብኒ በልኒ ትብል ዝነበረት። ኮይኑ ግና ክልቲኦም ናይ ውሽጦም ኣብ ውሽጦም ገይሮም ደፊሩ ፍትወቱ ዝገልጽ ሰብ ብጌጋ እኳ ኣይተረኽበን። ብከምዚ እንዳተጓዓዙ ከለዉ ሓደ መዓልቲ በቲ ከባቢ ገዛውቱ ንድኳን እንዳኸደ ተኺሉ ክጓዓዝ ጸኒሑ ንየማን ክዕጸፍ ስለ ዝነበሮ ምስ ተዓጸፈ ዝረኣዮ ነገር እንተነይሩ ቃንዛ ጥራሕ እዩ። ቃንዛ ብቃንዝኡ ኸኣ ኣዝዩ ዝመርር ዘሳቒ ብቀሊሉ ካብ ውሽጢ ተጓሓጊሑ ክወጽእ ዘይክእል ቃንዛ። ኣለሙ ምስ ሓደ ወዲ ኢድ ንኢድ ተታሒዛ ክትጓዓዝ ድሕሪ ምጽናሕ ሃንደበት ደው በሉ እሞ ወዲ ክስዕማ ናብ ኣፋ ገጹ ቅርብ ምስ በለ ካብዚ ንንየው ክሪኦም ዓቕሚ ስለ ዝሰኣነ ብዘይ ልቡ ንገዝኡ ደኣ ዘምጽኦ ረሲኡ ክጎይ ጀመረ። ከም ዘይረኣየቶ ተስፋ እንዳገበረ ማዕረ ክንደይ ውሽጡ ከም ዝተሓሰየ መግለጺ ቃላት ኣይርከቡን እዩ። ኣለሙ ሕምሽሽ ክትብል ስለ ዝተፈለጦ ንብዓቱ ክቋጸር ስለ ዘይከኣለ ነቲ መሬት እንዳጠልቀየ ገዝኡ ድሕሪ ምብጻሕ ኣብ ዓራቱ ኮይኑ የዒንቱ ክሓሳ ክሳዕ ዝደልያ ደኣ ንብዓቱ ቀጸለ። ንብዓት ብንብዓት ከኣ ናይ ፍቕሪ ናይ ፍትወት ፍትወት ብፍትወቱ ኣብ ውሽጢ ዝተዓቖረ ንጹሕ ዋላ ሓደ ዘይተበረዘ ዘይተበከለ ውዑይ ስምዒት ፍቕሪ ዝሓዘለ። ንጽባሒቱ ቴሌፎኑ ድምጺ ገይራ ኣበራበረቶ'ሞ ትቕብል ኣቢሉ ሄሎ ምስ በላ፣ ኣለሙ ኣነ ምስ በለቶ፣ እወ ፈሊጠ፣ እንታይ ነይሩ? ዝበኽየሉ መንኮብ ይደሊ ኣለኹ፣ ኣብታ ኩሉ ግዜ ኮፍ ንብለላ ክትመጽእ ትኽእል ዲኻ? ዋላ እኳ ልቡ ተሰይራ እንተነበረት፣ ሕማቕ ከም ዘላ ስለ ዘስተብሃለ ክጭክን እውን ስለ ዘይከኣለ፣ እንታይ ኮይና እንዳበለ ብውሽጡ ጸገም የለን ክመጽእ ኢሉ ቴሌፎኑ ዓጸወ እሞ፣ ካብታ ዓራት ብምትሳእ ክዳውንቲ ብቕልጡፍ ተኸዳዲኑ ብዙሕ ነገር እንዳሰላሰለ ደበኽ ምስ በለ፣ ጓል በታ ኮፍ ዝበለታ ንብዓታ ንምእጉርታ ከይኣኽሎ ንክዳውንታ ከይተረፈ ኣጠልቅዩ ከም ዘሎ ምስ ተዓዘበ፣ እንታይ ወሪድዋ እንዳበለ፣ እዋእ ደሓን ዲኺ? ንብዓታ እንዳደረዘላ ምስ ሓተታ፣ ንሓደ ምስ ሓዘኒ ንሓዋሩ ዘይፍኖኒ ሰብ ይፍትሽ ነይረ። ግና ዝተገንዘብክዎ ነገር እንተሎ፣ ኩሉ ዝደልዮ ዝነበርኩ ኣብ ቅድመይ ደው ኢሉ ዘሎ ሰብ ምዃኑ እዩ። ገና ዘረባኣ ከይወደአት ከላ፣ ሓደ ነገር ዝነግረኪ ኣለኒ ምስ በላ፣ ኣነ እውን በለቶ እሞ፣ ብሓባር የፍቅረኪ የፍቅረኪ ምስ ተባሃሉ፣ ኣብ መንጎኦም ንካልእ ዝኣክል ስቕታ ሰፈነ እሞ፣ ፍሽኽ በሉ። ትፈልጥ ሰናይ ሓወይ፣ ምሕዝነትና ከይከስሮ ክብል ስምዒተይ ንውሽጠይ ቀቢረ፣ ፍትወተይ ጥርዚ በጺሑ ክንሱ ተጸሚመ ክጓዓዝ ጸኒሐ። ምናልባት እውን ንስምዒተይ ሓቂ ድዩ ኣይኮነን ንከረጋግጽ ብምባል ምስ ካልእ ወዲ ፍቕሪ ክፍትን ጀሚረ። ኮይኑ ግና ትማሊ ምሸት ጥር ኢሉ ኣብ ከንፈረይ ክስዕመኒ ምስ ደለየ፣ ነብሰይ ክቆጻጸር ስለ ዘይከኣልኩ፣ ብጽፍዒት ኣላዲደዮ ብተብተብ ንገዛይ ከይደ። ሓደ ዝተገንዘብክዎ ነገር እንተሎ፣ መላእ ኣካላተይ እንትርፎ ንዓኻ እምበር ንኻልእ ከም ዝግብኦ ምዃኑን ምስ ካልእ ሰብ ኢድ ንኢድ ተታሒዘ ምኻደይ ሙሉእ ለይቲ ከብኪኒ ከይደቀስኩ ሓዲረ። ሰናይ፣ ንስኻ ኩለንትናይ ኢኻ፣ ኣብ ውሽጠይ ተወሊድካ ምሳይ ዝዓበኻ፣ ከመይ ኢለ ካባኻ ተፈልየ ክነብር ይኽእል? ብጣዕሚ ዘፍቅረካ ምስ በለቶ፣ ናይ ትማሊ ዝተሰምዖ ቃንዛ ጽቡቕ ገይራ ሕጂ ስለ ዝኸሓሰቶ፣ ዘረባ ከየብዝሐ ስሕብ ኣቢሉ ኣብ ግንባራ ድሕሪ ምስዓም፣ ኣነ እውን የፍቅረኪ በላ። ክሳብ ጸሓይ ስርሓ ትውድኦን ኣብቲ መናፈሲ ቦታ ጠጥዑሙ ክዕልሉ ድሕሪ ምጽናሕ፣ ቀስ እንዳበሉ ኣፍ ደገ ገዛ ኣብጽሓ እሞ ስዒምዋ ከም ዘፍቅራ ነጊሩ ተፋኒዋ ኸደ። ድሕሪ ሰሙን ሓደ ምሸት ጓል ኣብቲ ጠንቀላዕላዕ ዘብል ዓራታ ላፕቶፕ እንዳጠዋወቐት ከላ ቴሌፎና ድምፂ ምስ ገበረት ብታሕጓስ ክምስምስ እንዳበለት ትቕብል ኣቢላ፣ "ሄሎ ሰና ሓወይ፣ ናተይኸ ደሓን ዶ?" ምስ በለቶ ዘረባ ከየብዝሐ ናብ ካልእ ሃገር ክኸይድ ምዃኑ መዓስ ከም ዝምለሱን እርግጸኛ ከም ዘይኮነ ኮይኑ ግና ንሓዋሩ ከም ዘፍቅራ ግድን ክኸይድ ከም ዘለዎ ምስ ሓበራ ትሓልም ድያ ዘላስ ዋላስ ክርድኣ ስለ ዘይከኣለ ድሮ ሞባይላ ካብ ኢዳ ሸተት ኢላታ ዝነበረት። ንሱ እንተኾነ ከቢድ ዘረባ ከም ተዛረባ ብዘይ ቀልዓለም ስለ ዝፈልጥ ተቀላጢፉ ቴሌፎኑ ክዓጹ ስለ ዝመረጸ ርክብ ኣብ መንጎኦም ተቋሪጹ ዝነበረ። ዓለም ብሓዊ ተደምሲሳ ክሳብ ናብ ሓሙኽሽቲ ዝተቐየረት ኮይኑ ተሰምዓ። ንብዓቶም በብሓደ ዘይኮነስ ከም ጋሻ ውሕጅ ተፈርሽሑ ንምእጉርታ ክብሕግጎ ጀመረ። በቃ ተነኽኒኻ ናይ ዘለዋ ነብዐት እሞ ንቕንቕ እንዳበላ ቴሌፎና ሃሰስ ኢላ ድሕሪ ምስሓብ ደወለትሉ። ተዓጽያ ስለ ዝነበረት መልሲ ሰኣነት። ደጊማ ፈተነት፣ ሰለሰት፣ ረብዐት፣ ቀጸለት፣ መልሲ የለን። መወዳእትኡ ሰው ኣቢላ ብምስንዳው ምስቲ መንደቅ ኣጋጭያ ሓምሸሸታ እሞ ሞባይላ ኣብ መሬት፣ ንሳ ኸኣ ኣብ ዓራት ብቃንዛ ፎፎ በሉ። ንጽባሒቱ በታ ብኮፋ ተኾርምያ ዝሓደረታ ማዕጾ መደቀሲኣ ተኳሕኩሑ እሞ ኣዲኣ ንውሽጢ ድሕሪ ምእታው ደብዳቤ ኣረኪባታ ንብዓታ ደራሪዛ ኣጸናኒዓ ኣንብቢ ኢላታ ወጸት። ኮይኑ ግና ኣዲኣ ምስ ወጸት ነታ ደብዳቤ እንዳረኣየት ኣክንዲ ተንብባ መሊሳ ደኣ ብክንደይ ጋዶ ግርም ደው ኢሉ ንዝነበረ ንብዓት ክተፍስሶ ጀመረት እሞ ከምታ ዘላታ ከይከፈተታ ኣብታ ናይ ዳይሪ ትጽሕፈላ ሸጒጣ ትሕቲ ኮቦርታኣ ድሕሪ ምእታው ብውሽጡን ደጊአን በቃ ንብዓት ብንብዓት ኮነት። ብዛዕባኡ ቀትርን ለይትን ክትሓስብ ሓደ ሓደ ግዜ ንሕሉፍ ሓሊፍዋ ብድቁሳ ከይተረፈ እንዳበኸየት ሰሙናት ሓለፈ። ዝገበረት እንተገበረት እውን ንኻልእ ትኹን ካብ ሓንጎላ ክተውፅኦ ተጸገመት። ሰሙናት ናብ ኣዋርሕ ምስ ተቐየሩ ዋላ እኳ ደሃዩ እንተዘይረኸበት ቁሩብ ግና ነብሳ ክትኣልን ምስ ሰባት ክትላለ ጀመረት። እንዳተምሃረት ጽቡቕ ነጥቢ እንዳመዝገበት ህይወት ቀጸለት። እንዳበለ እውን ኣዋርሕ ናብ ዓመታት ምስ ተቐየረ ኣብ ህይወታ ጽቡቕ ለውጥታት ኣምጺኣ ጥራሕ ዘይኮነትስ ንሰናዩን እንተኾነ ክንድቲ እቲ ፈለማ ተናፍቖ ዝነበረት ዘይኮነት ከም ሰቡ ትዝክሮ ኮነት። ምዝካር እንተተባህለ እውን ብገለ ኣጋጣሚታት እንተዘይኮይኑ መዓልታዊ ኣይኮነን። እምበርከ ዝኾነ ደሃይ ስለ ዘይገበረላ። 5 ዓመታት ምስ ሓለፈ ትምህርታ ዛዚማ ብዝለዓለ ማዕረግ ብሕክምና ተመረቐት። ዝደለየቶን ዝተመነየቶ ነገር ስለ ዝረኸበት እፎይ በለት። ኣብታ መዓልቲ ድሕሪ ቀትሪ ግና ማዕጾ ናይቲ ዓቢ ካንሸሎኦም ተኳሓኳሐ። ኣጋጣሚ ኣብቲ ናይ መመረቕታ ዝመጹ ሰባት ክተፋኑ ወጺኣ፣ ሽዑ ናብቲ ካንሸሎ ስለ ዝተመልሰት ኣብ ኣፍ ማዕጾ ስለ ዝጸንሐት ባዕላ ምስ ከፈተት ፍሽኽ እንዳበለ ተመሊሰ ከም ዝመጽእ ነጊረኪ ነይረ እንዴ ምስ በላ ብዝተደናገረ ሕውስውስ ዝበለ ስምዒት የእዳዋ ኣብ ኣፋ ገይራ ካብ ምዕዛብ ሓሊፋ ዘረባ ከተሙልቕ ኣይተሰምዐትን። ነዚ ምስ ረኣየ ኣዴኺ ነታ ደብዳቤ ኣይሃበትክን ድያ? ኣንብብኪ ማለት ድዩ? ምስ ሓተታ ዋላ ሓደ ከይተዛረበት ብጉያ ናብ ክፍልኣ ብምኻድ ነታ ኣብ ዳይሪኣ ንዓመታት ተቐሚጣ ዝነበረት ደብዳቤ ድሕሪ ምኽፋት ኩሉ ዝተጻሕፈ ገዲፋ ናብ ናይ መወዳእታ መስመር በጽሐት እሞ ከተንብብ ጀመረት። ዝኾነ ይኹን ብዘየገድስ ተጸመሚ፣ ብዘለኽዮ ጽንዒ፣ ተመሊሰ ግና ግድን ክመጻኪ፣ ዝያዳይ ክምለስ ክመጻኪ፣ ከምታ ድሌትኩን ኣብ ጎንኺ ደው ኢለ ተመርዕየ ንሓዋሩ ከም ባህግኺ ብታሕጓስ ከንብረኪ ተጸበይኒ፣ ሓራይ ዶ ክምለስ። ምስ ኣንበበት ንብዓታ እንዳዘረወት፣ ሕጂ ግና ናይ ሓዘን ዘይኮነስ ናይ ደስታ እንዳንጠብጠበት፣ ክሳዱ ክብተኽ ክሳብ ዝደሊ ከይዳ ደኣ ምስ ናይ መመረቕያ ክዳን ተጠምጠመቶ። ሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ከም ቀደምኩም ሓናጺ ርእይቶ ኣብ ታሕቲ ጸሓፉ። ነዚ ቪድዮ ላይክ ሃብዎ። እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ በዚ ኣጋጣሚ ከዘኻኽረኩም ይፈቱ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም፣ ቅሳነት፣ ጥዕና፣ ፍቕሪ፣ ዓወት፣ ኣሳልጦ ይምነየልኩም። ሰሰናዩ።